goytay hallelujah بقى لو ما عندي إن مهارو أب ماتيوس عسرت حدث أو عسرت خمسة سنتين له كاب زبن يوحنس متما كسع لومي من استسمعت بحيل تدفعنا دفعت دما بحيل يزارفوا قالوا هاليلويا من استسمعت سنتين بحيل تدفعنا دفعت دما بحيل يزارفوا قدم مجمريا من هاليلويا نقول لأناسي مش بقى كنت كزمت أنا يخل نذكرينا زمت أنا يخل نفتوينا كابتفل عليه بوتا أوتينا بوتا سوي بالغ هاليلويا كابتفل عليه بوتا أوتي بزعما منقستو كنزارب ترحدي خونسي بقى تمامات منقست أملاخون انتا يجيرنا سوي بالغ قال أملاخ كزارب كلها بإبران ستايل بزعما ناس زحايش سلد هاليلويا بزعما ناس انتا خوينو زحايش حالي بوتا سلو بروح يخون حجون بزعوانا زحيش يحالي قويتك سعزاك زيزي بزعوانا زحيش سل يحالي يخان قويتها يسوس كريستوس ليخونا زامد المالج سل لو ما عند بقى سل زمان استزيائنا حنزارب هاليلويا زمان استتايقا كاب زمن يوحنس متما كسع لومي من استسمعت بحيل تدفعنا دفعت دما بحيل يزارفوا عنه سل ملالي أنت إذا من استزياء حيل حيال منقست يا هاليلويا مهنيات نايبويتها منقست سلطانة منقست سمعت كم جبرها جميرس ولا خمسنا أنا مش نجي خم بيت دفع دلاجنا كمثلنا بحيل تدفعنا إلوا منقست سمعت بحيل تدفعنا دفعت دما بحيل يزعم فلو حجز أبغى أنا نقدر الناس كل نقدر سيحق له مش أتفل عليه نقدرات حق له أنا حاجات انتخيل كالك نايت مرت زون رسول من الحق له كان كان تمال عليك كان تقبر عليك هذا ناي بزخنا بيزنس على تخيل أنا زخنا برينسيبل له لك من قست أملاح دما ناتا زخنا برينسيبل له السود ما تاي بزي حيلي أهل أساسنيها بزي حيل إذا من قست زي أب حيلي التعين بحيلي التسوق من قست يحسلزي that's why يسوع كريستوس نحرينا عندك أمزامك تتنايمون ده بعد قدر فلهم لو واسن تعنيرة حيل خلق قبلكم سي كان يرسلين كيت وتيجوا نسوا حجي زي كستايس لدخلنا كهنا نسوا كان زي أوكي الياس مسؤول نيركوي مش حيل يقبر نيركوي حجي يسوع كريستوس سل هنزي سل نسوا حيل سل دينا بريخونا حيل يدلكم يدلهم دلو سل نسوا حيل دينا بريخونا ستايدا نايم ناتهم مش أب ولد منفس قدس ناتهم أسرار علو سلزي أسرار حتى أب ولد ليهمش ولد ما تتعزز لك منفس قدس ها نت يسوع مستقبلنا أن نمره هوت دساجر زساجرنا مسموحنا آمين هاتينو حين خيط قبلكم سي كاب يرسالين كيت وجيو نسوا مهنياتو نسوا ترح سعزلنا تاي كلنا يسناتهم نجارات يمالا عليه سباتهم يفوسوا بهاليوم دي العلم ممكن خير على البقى لكن مش معناتكم ناي وانجل اليوم تاي داري ناي أب ولد منفس قدس حضرت يدرك مالك سلازي كل جزء كم تدوركم كل نجارات برينسيبل دلو ناي زمان نست برينسيبل خا بحيل نقع عزيز مالك سمع جابر الله يبقى سلازي حيل منفس قدس لدليو ندق مزامن تايو حيلي كي تقبلكم سي خابزي كي توجيهم سلازنا يوانجل اليوم تاي بحيل منفس قدس دعية عيو إيمانجو بزي حيل منفس قدس ناي ولا حد نقبر عين خدنا مالك إذا كنا أتفل عليه أب متحف قدس نحرينا سنتايلو أب رومي 10 تايلو له بحيل منفس قدس عزيهم بتصفى من تختهتمو اتناي تسفى أملاح كل حاجوزت سلام زبالة بإمنتي بلاكم بحيل منفس قدس عزيهم طيب بتسفى أملاح ما أنت كتبتمو بحيل منفس قدسنا كم زي كنبل سيدنا بحيل منفس قدس منفس أول طيب كم زي مش حد كل الحاجات نحري بأسر لواسي اتحاد حاجة من حيلاستك بوتان داوننا يا تخيل لك حاخوها بحيل منفس قدسنا حدا بوتان داوننا نفت حدا نأتي بتسأل أنت بتسأل أتجازي دول مهنات على كل ستايلها بتخوف تتحي
ሒዛላ እዩ ስለዚህ ነዚ ትውልድ ዝኻፀና ተኸነና ግፎ እንኽእለሉ እንታይ ብሓይሊ መንፈስ ቅዱስ እዩ ሓይሊ ብዝዓዘዞ መጠን እንታይ ይኾን እንዳወረስና ነዚ ትውልድ እዚ ድማ እንዳናገፍናዮ ንኸይድ ማለት እዩ ሃሌሉያ ስለዚ ዳትስ ዋይ ነዚ ንክንገብር ግን እንታይ የድልየና ሓይሊ መንፈስ ቅዱስ የድልየና ሓይሊ መንፈስ ቅዱስ ከዓ እንታይ መጽሓፍ ቅዱስ ኣብ ኤፌሶን 3:16 ክዛረብ ከሎ እንታይ ብመንፈሱ ኣብቲ ናይ ውሽጢ ሰብ ብሓይሊ ምእንቲ ክትምህርቱ ብመንፈሱ ኣብቲ ናይ ውሽጢ ሰብ ብሓይሊ ብዝበርታዕናዮ መጠን እንታይ እንዳወረስና እንዳሰዓብና እንዳወረስና በቃ እቲ ፀላእ ሒዝዎ ደሎ ቦታታት ፀላእ ሒዝዎ ደሎ ልቢ ናይ ሰባት ንዕኡ እንዳለኣቕናዮ ብትኽፉእ ተታሒዞም ደለዉ ነብሳት እንዳድሓና እንዳወረስና ኢና ንኸይድ ማለት እዩ ሃሌሉያ ስለዚ ዳትዋዩ ተመሊሰ ክደግማ ተቓል እንታይ ካብ ዘመን ዮሃንስ መጥምቕ ክሳዕ ሎሚ መንግስተ ሰማያት ብሓይሊ ትደፍኣላ ደፋእቲ ድማ ብሓይሊ ይዛረፍዋ ኣለዉ ኢሉ ስለዚ ናይና መንግስቲ እዚኣ መለለይኣ እታ መጀመርታ ድበልና እንታይ ሓይሊ ኢልና ኣለና ስለዚ ንሕና ከዓ ፓርት ናይዛ መንግስቲ ክሳዕ ዝኾንና እዚ ሓይሊ እዚ እንታይ ኣባና ክግለፅ ክኽእል ኣሎ ኣባና እንታይ ብመንፈሱ ኣብቲ ናይ ውሽጢ ሰብ ብሓይሊ ምእንቲ ክትምህርቱ እዩ ኦልሬዲ ዝተዋህበና ነገር እዩ ግን በቃ ብሓይሊ ክንብርትዕ እንድሕር ኮይና ናብኡ ኔክስት ሕጂ ከመይ ጌርና ንዕጠቕ ንድብል ክንርኢ ኢና ስለዚ ንሕና ብሓይሊ ክንዕጠቕ የድልየና እዩ ማለት እዩ ምክንያቱ ካብ ዘመን ዮሃንስ መጥምቕ ክሳዕ ሎሚ መንግስተ ሰማያት ብሓይሊ ትደፍኣላ ኢሉ ደፋእቲ ድማ ብሓይሊ ይዛረፍዋ ኣለዉ ኢሉ እቶም ደፋእቲ እንታይ ሰብ ሓይሊ እዩ ስለዚ ንሕና ከዓ እንታይ ኢና ንሕና ከዓ ብሓይሊ ክንዕጠቕ ኣለና ማለት እዩ ናብቲ ነቶም ንመንግስቲ ኣምላኽ ንዳፍእዋ ንዓዓቶም ክነበር ክኾን እንተኮይና ብሓይሊ ክንዕጠቕ ኣለና ማለት እዩ ስለዚ ከመይ ጌርና ንዕጠቕ እንድሕር ኢልና ቀላል ናይታ ክስታይ እንታይ ንጎይታ ግዜ ምሃብ ኣብዚ ግዜ እዚ እንታይ ኢና ክንገብር ዘለና ንጎይታ ግዜ ምሃብ ምክንያቱ ንጎይታ ግዜ እንድሕር ግዜ ብዝሃብናዮ ንሱ እዩ ደዕጥቐና እቲ ሓይሊ ካብኡ እዩ ግን ንሕና እንታይ ክንኮን ኣለና ኣቬይለብል ክንኮን ኣለና ንዕኡ ግዜ ክንህቡ ኣለና ሃሌሉያ ምክንያቱ ንጎይታ ግዜ ብዝሃብናዮ መጠን ክልተ ነገር ይደጋጥም ሓደ ፅቡቅ ገይሩ በቃ ምሽ ከምቲ ምሽ ዋላ ንመንፈሳዊ ቤት ተሃነፁ ዝብል ቃል ኣሎ ሕጂ ፅቡቅ ገይሩ ክሃንፀና እግዚኣብሔር ነቲ ድህበና ነቲ ክንገብሮ ድግብኣና ፅቡቅ ጌርና ክንገብሮ ሲ ነቲ ናህና ካራክተር እዩ ነቲ ናህና ኣተሓሳስባ ድዩ ግዜ እንድሕር ሂብናዮ ይልውጦ ግዜ ብዝሃብናዮ መጠን ይልውጦ ማለት እዩ ሕጂ ከማን ኣብ ኤፌሶን 5:18 እንታይ ድብል ኣሎ ብወይኒ ኣይትስከሩ ግናኸ ብመንፈስ ተመልኡ ድብል ቃል ኣሎ ሕጂ ኣብ እንዳ ቤት ኣብ ዘስክር ቦታ እንድሕር ከድካሲ እቲ ሰብ ድሰክር ብመጠን እቲ ክስታይ ድሃቦ እዩ ብመጠን እቲ ድሰተ እዩ ስለዚኾነ ንእሽተይ ድሕርድርን ኣቢሉ ወፂኡ ንእሽተይ ጭን እዩ ትረኺቡ ንእሽተይ ንእሽተይ ክስታ ክጨልዩ ከምዚ ናይቲ መስተ ክስታይ ክጨልዩ እንድሕር ፅቡቅ ገይሩ እንድሕር ክስታይ ድሰትይዎ ግን እንታይ ክኸውን እዩ ትሰብ በቃ ቶታሊ እሱ እዩ ድቆፃፀሮ ማለት እዩ ልክዕ መንፈስ ኣምላኽ ድማ ግዜ እንተዘይሂብናዮ በቃ ንእሽተይ ኦኬ ቃል ኣምላኽ ትፈልጥ ዘረባ ክንዛረብ ንኽእል ኢና ግን እንታይ ኢሉ መንግስቲ ኣምላኽ ብሓይሊ እምበር ብዘረባ ኣይኮነትን እዩ ደሞ ግዜ ብዝሃብናዮ ግን ምዝራብ ከየድልየና ኸማን ብሓይሊ ኢና ንወፅእ ሃሌሉያ ስለዚ ግዜ ምሃብ ንኸምዚ ይጠቕመና ማለት እዩ ንዓና በቃ ንጎይታ ፅቡቅ ገይሩ ንኽጥቀመና ምቹ ፅቡቅ ገይሩ ይሰርሐና ማለት እዩ እቲ ግዜ ኩላቶም ተተሓቢኦም እዮም ወፅኦም የሱስ ክርስቶስ 30 ዓመት ተኾይኑ ተሓቢኡ ንስድሮ እንዳተዓዘዘ ጎይታ እንዳመሃሮ እንዳዓበየ ወፅኡ ማለት እዩ ልክዕ ዮሃንስ መጥምቕ ኣብ በረኻ ተሓቢኡ ጎይታ የዕብይዎ ድሓር ወፅኡ እሱ ከዓ ንክንደይ ንበረኸት ከዓ ኮይኑ ማለት እዩ ልክዕ ንሕና ከዓ እትሕበኣሉ ግዜ ኣሎ ትወፅአሉ ግዜ ከዓ ሕጂ ልዕልማንም ድማ ህዝቢ ኣምላኽ እንታይ እዚ ግዜ እዚ እንሕበኣሉ ግዜ እዩ ማለት እዩ ኣብ ምስ ጎይታ ግዜ እንሕልፈሉ እዩ ማለት እዩ ስለዚ ብርግፅ ምስ ጎይታ ግዜ ዝሕለፍናሉ ከዓ ንሱ ከውፃና እዩ ንሱ በቲ ናቱ ግዜ እንታይ ከውፃና እዩ ስለዚ እንደገና ድማ ካልኣይ ነገር ምስ ጎይታ ግዜ ምሕላፍ ድገብሮ ከዓ ነቲ ኣረጊት እንብሎ
شعور اتباهرنا نحسري هو دحر تصقوم مسسسه سلت أقلقلوت هاي تصرف أي خونني مالتي مش أحد جزء أقلقلوتات كتصرف نريو لمن تاي نحرينا تناي بسنت كاركتر مالتي بسنت ناي تصرف كاركتر أقلقلوت كتصرف فيك أنا قل اندحر نقولها جزء بزهرنا تدخل كاركترنا هتري بقى نتتصقوها اندحر أسيسو أقلقلوت يعبي يصفح كذا أي تصرفني سلذا أقلقلوتنا من تاي تصرف نقالوها معك عين هبلنا أيلو باولوس مالتي ስለዚህ በሁሉ እንሆዶ ህይወትና ድማ እንታይ ይኹን ህይወትና ኣይፅረፍን ኣካይዳና ኣይፅረፍን እዚ ግን መዓሽ ንጎይታ ግዜ ብዝሃብናዮ ምክንያቱ ብናህና ሓይሊ እንታይ ኣይንገብሮን ኢና ብናቱ ሓይሊ ግን ኩሉ ይከኣል እዩ ማለት እዩ ስለዚ መንግስቲ ኣምላኽ ካብ ዘመን ደጋግመን ካብ ዘመን ዮሃንስ መጥምቅ ክሳብ ሎሚ መንግስተ ሰማያት ብሓይሊ ትደፍኣላ እዩ بحيلي تدفعنا سلازم نقول زي بزهمنا يا متن إذا منجست زيها بحيلي أخدفع مالك لك لك أسرتهم قدام تخطينا أنت أقدر نقدم ترحل كي مالك قوي ثابارة سلازي جزء بزحلفنا يا مسوي تها أنت قبرنا بقى قوي ثنا تطلبي ملأنا ناتو سماع ونجري ملأنا مش أمثال هماكم ودبل كلامه مثال إسرائيل شو عتن عسرت حدثي ودي إنه نتزت أرفن باللاش محابوك خلسي تبابنياكم للبيون أحب سورة إذا ما يجي إجزاء رابع هم بالله ما تعملوا ودي نتزت أرفن نسي باللاش محابوك خلسي تبابنياكم للبيون أحب سورة من هنا تبابنياتنا نتمنى أبونا أيترفن أكايدنا نحب تبابون أكايدنا نحرات أبي أناسي سن إجزاء رامله أيترفن مالك قوي ثابارة سلازي كندت كيزي زحامنايو كندو خلموت أناي كندو خا سن جابير أبونا أنت كخبري مالك أبا حساب ستاي سن جابير أمنا كخبري هاليلويا سلازي أدا انتاي بوسي للبيون حبوسو نحنا تقابلنا قات بزخونا يا متن لبي إجزابير أبونا نحبوسو مالك هاليلويا نلبينا نحبوسو سلازي حجها كزاربا دني دلوها تومز دفو واس سب حيلي تومز دفو واس منست الله حيلي دفع الله دفعت المنطقة بحيلي يزارفوا له تومز دفو واس سب زاربا عملود نو بزعل خزارو بتروح يمود نو بحيلي لخيت سوق بحجنا عملت كم زي لايك نابز كستكت كيدي كاس بزها دقام كحيلي نحرالو نعمل حج ايرنا بلعن خديم النفاس تاني كأمي نعقص أنت سعراته تاني كديبة شو سموت يدخل مالك أكيد سموت يحكي الدحر نتد أنت أراد ما تدل حاجة تزي سعراته أنت كتودا وين بقى أي كوني مالك سلازي نحن لما تيجي لنا أتوم أنت أراد لهم تاني سب حي اليوم سب زربا أخون سلازي هنا سب زربا بزخنا يوم ساتهم تأم جور ساتهم بقى إذا territory زي بوتات ترحم مور ترحم كونن مالك تنحنا نحزود ببانا إن أنا حج أبيت من يستدي أبقى لي نحنا نحنا نزارردي نحنا نتأمامدي نحنا نبأستي نحنا كومنت كنوها إنحنا حليفنا يو نصادم تأم نجور أبيت من يستو بوتا رخبو أب تمرتات بوتا رخبو أبقى لي بوتا رخبو مالك إنحنا بزوات أنا يخلي عمر بوتا هنا نخلو سلازي انتايو اتنا إسرائيل وقسي إسرائيل قدم موتوغنسي أمنتاي ليرو تقدمو كو إسرائيلاوان نابقم تخواتوكو فرمان ترحب يخونا نيرو بدحريتهم بدحري نبارو تنقلتكو يميرو تنقلتها بكا أسر موسي نتا بتر دربيع ناب تمن تغير ناتهم بتر دربي بتناتهم مار تغيروها ناب كستايت ناب تمن غير ميرو مالك سلازي كم يلوكا حنت تأمر قبر سوق عليهم حنت كسع مودة أنا يمسي بدك سعر مالك لك من قصة الله لما تحيل زدافع أدم لك كم زي مالك سلازي نازح أنتي بحيل منفس قدس at the end of the day حيل منفس قدس على أسنا تعودنا هنا قد انتهي لي ناي كم أنت ينبلون برنا مالك نحب أنا جزي تحرك توجه أنا جزي إذا نعمل حجنا كال استوري أنا ما تنرد داويت الجولان داويتي تلامامي ديون سويا أبرها ويتحط تقير على ما
ድሓርን ኣንታይ ኢሎፍተኒ ርእሲ ናይ ጎልያድ ደፊእዎ ማለት እዩ ምክንያቱ እዚ ክመን እዩ ንህዝቢ እግዚኣብሔር ድቃወም ኢሉሲ ኣንጻሩ ተስዩ ዳዊት ዘይተለማመደ ነይሩ ዝኸውን ግን ከመይ ምዃነ እዩ ቀዳማይ ነገር ትብዓታይ ምረኸበን ከይደ ኣነ ክበኣስ ይኽእል ትብዓታይ ምረኸበን ተዘይኮነ ከዓ እንተዝወፅእ ከዓ ጎልያድ ምደፍኦ ነይሩ ስለዚ ንሕና ከዓ ሎሚ ተሓሪና እንታይ ኢና ክንገብር ነቲ ኣብ ዝወለዶ ዝተስኡ ደሎ ጎልያድ ሎሚ ኣብ ቤት ኣምላኽ ክንደይ ፍርሕ ኣሎ ምሽ ክንደይ በቃ ክኸውን ደይግብኦ ኣብቲ ናይ ቤት ፀላእትና ክኸውን ዝግብኦሲ ሎሚ ኣብ መንጎና ኣሎ ግን ነዚ ብምሉ እንደፍኣሉ ብምንታይ ኣብ ውሽጢ ተሓሪና ምስ ጎይታ ግዜ ብምሕላፍ ምክንያቱ እንታይ እንድሕር ሓይልና ወፂና እንድሕር ብጎይታ ተለማሚድና ወፂና እንታይ ንጎልያድ ክንደፍኦ ኢና ጎልያድ ናይ ዝወለዶ ዝታኸውን እዩ ክድፋ እዩ እንድሕር ከይበርታዕና ወፂና ግን ዳዊት እንተኾይኑ ዳዊት ንጎልያድ ደፊእዎ እዩ ከይተዳለወ ነይሩ ተዝወፅእ ግን ጎልያድ ምደፍኦ ነይሩ ማለት እዩ ስለዚ ወይ ክንደፍእ ኢና ወይ ከዓ ክንደፋ ኢና ማለት እዩ ስለዚ ኣቐዲምና ምሽ ፈጢንካ ቀልጢፍካ ውረስ ፈጢንካ ማረኽ ዝብል ቃል ኣሎ ፈጢንካ ውረስ ቀልጢፍካ ማረኽ ቀልጢፍና ክንማረኽ ኣለና ምክንያቱ እዚ ዘለናዮ ግዜ ከዓ ዕድል ኣይህብን እዩ ስለዚ ኣብ ጎይታ ምስ ጎይታ ግዜ ኣሕሊፍና ነዚ ወለዶ ዝናፃ መውፃኢ ማለት እዩ ጎይታ ባርኽ ብዙሕ ሕቶታት ዘለዎ ወለዶ ብዙሕ ነገር ከቢድዎ ደሎ ፀልሚትዎ ደሎ እንታይ ተስፎኻ ምን ካብ ቤት ኣምላኽ ምክንያቱ ኩሉ ሰናይ ደበለን ውህበት ድፈሰሰላስ ቤት ኣምላኽ ኩሉ ብርሃን ኣምላኽ ብዘሎ ምሉእ ብርሃን ኣምላኽ ድፈሰሰላስ ቤት ኣምላኽ ስለዚ ቤት ኣምላኽ እያ እተናግር ቤት ኣምላኽ ከዓ ንሕና ኢና ኣነ ንስኻትኩምን ማለት እዩ ስለዚ ነዚ ወለዶ እዚ እንዋጋኣሉ እነናግፎ ንሕና ኢና ማለት እዩ ስለዚ ናብቲ መጀመርታ ድበልኮ ፕሪንሲፕል ክምለስ ኣብ ካልኣይ ጢሞቴዎስ 2:5 እንታይ ድብል ቃል ኣሎ ወንጌል ኣብ ካልኣይ ጢሞቴዎስ 2:5 እንታይ ድብል ኣሎ ከምቲ ሕጉ ገይሩ ዝቃለስ 10 ዓመት ይረክብ ከምቲ ሕጉ ገይሩ ዝቃለስ 10 ዓመት ይረክብ ንሕና ብዝመሰለና እንድሕር ተቃሊስና እንታይ 10 ዓመት ኣይንረኽባልና ንሕና ብዝመሰለና ሆኖ ከምዚ መሲሉ ንደሎ ከምዚ ብኣኼባን ብገለን መሲሉ ንደሎ በቃ ብኣኼባ ጌርና ኢና ንዝወለዶ ዝኽእለና ገፎቴልና ኣይናገፍኒ ወይ ብዘረባ ጌርና ኢና ንዝወለዶ ዝስዕሮቴልና ኣይከውንን እዩ ኣሚኻ ንዝወለዶ ዝናብ ጎይታ ክንማርኾ ነቲ ሒዝዎ ደሎ ድማ ከነውዶ ቀንቴናስ እንታይ ኣይክኸውንን እዩ ማለት እዩ ብምንታይ ደኣ እንድሕር ኢልና ብሓይሊ ናይ እግዚኣብሔር እንደገና ኣብ ቀዳማይ ቆሮንቶስ 9 ኢልዎ ደሎ ቃል ከዓ ከንብባይሞ ኣብ ቀዳማይ ቆሮንቶስ ከዓ እንታይ ኢሉ ቀዳማይ ቆሮንቶስ 9 ቀዳማይ ቆሮንቶስ 9:24 ጀሚሮ ኸንበይ ኣብቲ ስፍራ ቅድድም ዝቃዳደሙ ኩላቶም ከምዚ ጎዩ ነታ 10 ዓወት ግን ሓደ ከም ዝወስዳሉ ኣይትፈልጡን ኢኹም ንስኻትኩም እውን ምእንቲ ክትረኽብዎ ከምኡ ጉየዩ እቲ ዝቃለስ ዘበለ ብኩሉ ነገር መጢኑ ነፍሱ ይገድል እዚኣቶም ነቲ ሓላፊ ኣኽሊል ምእንቲ ክቕበሉ እዮም ንሕና ግና ነቲ ዘይሓልፍ ዘይሓልፍ ኣኽሊልና እንታይ ንዘለኣለም ዝነብር ነብሳት እዩ ስለዚ ነብሳት ከነድሕን እንድሕር ኮይና እንታይ ከምቲ ሕጉ ጌርና ክንቃለስ ኣለና ምክንያቱ ከምቲ ሕጉ ገይሩ ዘይተቃለሰስ 10 ዓወት እንታይ እዩ ኣይረክብን እቲ 10 ዓወት ክንረኽቦ እንተኮይና እንታይ ከምቲ ሕጊ ናይ ወንጌል ከዓ እንታይ እዩ ከም ሓይሊ ተዓጢቕካ ምውፃእ ክትዕጠቕ እንድሕር ትኮይንካ እንታይ ግዜ የድልየካ ምስ ጎይታ ግዜ ምሕላፍ ዳትፅእ ምስ ጎይታ ግዜ ምሕላፍ ሽዑ ንሱ ምስጢራት ይገልፅ ተሰወረ ይገልፅ ነዚ ወለዶ ዝሕቶ ዝኾኖ ይገልፀልካ ምሽ ዳንኤል ከምኡ ገይሩ ምስኡ ግዜ ስለዘሕለፈስ ነቲ ንጉስ ሕቶ ዝኾኖ ሲ ገሊፁሉ ማለት እዩ ጎይታ ባርኽ ስለዚ ንስ ማለት እንደገና ካልእ ኣብ ቃል ኣምላኽ ከዓ እንታይ ይብሎ ኣብ ዕብራውያን 1:7 ከዓ ኣገልገልቱ እውን ሃልሃል ተሓዊ ዝገብር ኣገልገልቱ እውን እንታይ ይገብር ሃልሃል ተሓዊ ኣገልገልቱ እውን ሃልሃል ተሓዊ ገይሩ ሽዑስ ኣብ ዝኾነ ቦታ ክትከው ከላስ እንታይ ናይ ኣጋንንቲ ሓይሊ ኣብ ቅድሚኻ ኣይክቐውምን እዩ ማለት እዩ ክቃፀሉ ኣገልገልቱ እውን ኣገልገልቲ ሓዊ ትገብር ማለት እዩ ሃሌሉያ
ስለዚህ አገልገልቱ እንታይ አገልገልቲ ሓዊ ዝገብር ማለት እዩ ኦኬ ናይ መወዳእታ ክብላደለ ናይ መወዳእታ ክብላደለ ደሎ ኻሲ ሃሌሉያ ኣብዚ ሁልቅ 13-14 እንድሕር ኢናሲ እስራኤል ናበይ መፅዮ ናብ ከናን ዝቐረብሉ መጠን ስንታይ ገይሮም ሙሴት በቃ ኦኬ ክስታይ ሰለይቲ ክሰድዳለን ኢሉ ሰለይቲ ሰዲዱ ማለት እዩ ሽዑቶም ሰለይቲ ታይም እቶም ሰለይቲ ይሁዳ አሜን ካብ ዓሌት ይሁዳ ካሌብ ተመሪፁ ካብ ዓሌት ኤፍሬም ከዓ ኢያሱ ተመሪፁ ማለት እዩ ሕጂ ካብቶም ካልኦት በብነገዶም ከዓ ተመሪፁ ማለት ስለዚ ቶታል ክንደይኮነ 12 ሰባት ተመሪፆም ከይዶም ነቲ ሃገር ክስልይዋ ከይዶም ነቲ ሃገር ምሰለይዋ ሕጂ እንታይ ኣብዚኣ እንታይ ካቨር እንታይ ፖይንቲንግ ሕልፍ ኣደሊ እቲ መንፈስ ኣምላኽ እንድሕር ተመሊኻስ ኣተሓሳስባኻ ይልውጦ እንታይ እትጥምቶ ይልውጦ ኣቲ ኣብ ቅድሚኻ ዘሎ ነገር ኩሉ ይልውጦ ስለዚ ዳትስ ዋይ ብመንፈስ ኣምላኽ ምምላእ ደሊና ማለት እዩ እንታይ እቶም 12 ነይሮምሽ እቶም 10 ድበልዎን እቶም 2 ድበልዎን ክሪና ከይዶም ሰልዮ ማለት ሃገርሽ ናይቶም 10 ኣየዒንትን ናይቶም 2 ኣየዒንትን ክንሪኦ ኢና ኣብ ዘሁልቅ 13-33 እቶም 10 ድበልዎ እዮም ኦኬ እታ ምድሪ ፅቡቕ እያ ፍሬኣ እውን ክስታይ እዩ ገለገለ ኢሎም ድሓር እንታይ ኢሎም ኣብኣ ድማ ካብ ንጉዓት ዓሌት ንጉዓት ደቂ ዓናቕ ርኢና ንሕና ኣብ ዓይንና ከም ኣንበጣ ኾና ኣብ ኣዒንቶምን ከምኡ ነበርና እዩ እዚ ሕጂ መንም እቶም 10 ስታይሎም ንርእሶም ንመን እዮም ቀሚቶም ንርእሶም እዮም ቀሚቶም ምክንያቱ ድኸለሎም መንፈስ ኣምላኽ ስለደይነበረ ላይ መንፈስ ኣምላኽ ስለደይተመሉ ነበሩ እንተኾይኖም እቲ ክጥምትዎ ዝኽኣሉስ በቃ ንርእሶም እዮም ሕጂ ንርእሰይ ምስ ሰብ እዚ ተባኢሰሲ ኦብቪየስሊ ክስዓር ኢሎምሲ ናብቲ ንርእሳስ በቃ ናብ ታሕቲ ውሪዶም ከማለት እንታይ ከም ኣንበጣ ኢና ኢሎም እቶም ካልእ መንፈስ ዝነበሮ ካልእ መንፈስ ነይርዎ ኢሉሽ ባርያይ ካልእ ከዓ ካልእ መንፈስ ነበሮ እዩ ኢያሱ ከዓ ከምኡ ካልእ መንፈስ ነበሮ ንሳቶም ከዓ ኣጠማምቶኦም እንታይ እዩ እዚ እዩ ዘሁልቅ 14-9 ካልእን ኢያሱን ድበልዎ ድማ ኣብ እግዚኣብሔር ግንተ ኣይተኣምፁ ኢሉ ምክንያቱ እቲኦም ነጊሮም ነቶም ሰባት ከምዚኦም ከምዘለዉ ኣይንኽእላን ኢና ገለገለ ኢሎም እንታይ እዮም ገይሮም ነቲ ህዝቢ ኣፍሪሖም ህዝቢ ከዓ ሙሉ ለይቲ ክበክዓ ድዩ ሙሉ ለይቲ ድዩ ሙሉ መዓልቲ ክበክዓ ድዩ ማለት እዩ ኣፍሪሖም ሽዑ ዘሁልቅ 14-9 ካሌብን ኢያሱን ግን እንታይ ኢሎም ኣብ እግዚኣብሔር ግዳ ኣይተኣምፁ ኣብ እግዚኣብሔር ግዳ ኣይተኣምፁ ኢሎም ንሳቶም እንጌራና እዮም ንስኻትኩም ንህዝቢ እታ ምድሪ ኣይትፍርህዎ እቲ ዘፅልሎም ካባታቶም ኣግሊሱ እግዚኣብሔር ከዓ ምሳናይ ኣይትፍርህዎም ኢሎም ሕጂ እቶም 10 እንድሕር ኢና እንታይ እዮም ክርእዩ ክኢሎም ኦኬ ንርእሶም ሪኦማ ኦኬ ኣነ ክሳዕ ክንዲዚኣ ከምዚ ደቂዐ ከይደ ነቲ ክበኣሱ ኣይክእልን ኢሎም ንርእሶም እዮም ቀዳሞት ሪኦማ እቲኦም ብመንፈስ ዝመላለሱ ግን ተቐዳዲሞም እንታይ እዮም ሪኦም እቲ መንፈሳዊ ዓለም እዮም ሪኦም እንታይ ኢሎም ሲ እቲ ዘፅልሎም ካባታቶም ኣግሊሱ ኢሎም እቲ ዘፅልሎም ሲ ካባታቶም ኣግሊሱ ሕልፍ ኢሎም እቲኦም ካብ ስጋ ክሓልፍ ይከኣሉ ካብ ስጋ ሓሊፎም ምክንያቱ ስጋ ከዓ ወላ ሓደ ሶሉሽን ኣይምፅእን እዩ እቲኦም ግን ካብ ስጋ ሕልፍ ኢሎም እንታይ እዮም ሪኦም እቲ ዘፅልሎም ካባታቶም ተኣልዩ እቲ ዘፅልሎም ክልከልኩ መንፈሳዊ ቋንቋ እዩ እቲ ብመንፈስ ከልሉ ካባታቶም ተኣልዩ ስለዚ እቲ ውግእስ ኦሬዲ ተወዲኡ ማለት እዩ እቲ ዓወት ዳትስ ዋይ ከዓ እንታይ ኢሎም ንሳቶም እንጌራና እዮም ኣብ እግዚኣብሔር ኣይተኣምፁ ኣብ እግዚኣብሔር ኣይተኣምፁ ኢሎም እግዚኣብሔር ኦሬዲ ትውግእ ወዲድዎ ከሎሲ ገና እቲ ህዝቢ ይበክሉ ወይ ኣይተወደአን በቃ ኢሉ ሙሉእ ለይቲ ክበክል ይሓድር ኣሎ ኢሎም ስለዚ ኣብ እግዚኣብሔር ኣይተኣምፁ ኢሎም ማለት ስለዚ ካልእ መንፈስ እዚኣቶም እንታይ ነይሮም ካልእ መንፈስ እዩ ነይሮም ካልእ መንፈስ ከዓ እንታይ ዝገብረካ ናብ ሓሊፍካ ኢኻ ትርኢ ካብቲ ናይ ፀላ እንታይ ኢሉስ ቃልካስ ሓለፋ ፀላእቲ ኣለበመን ኢልዎ ሓለፋ እቶም ፀላእትካ ድምድቦ ሓለፋ እቶም በቃ ኣንፃርካ ዝኾኑ ሰባት ድምድቦስ ኣንፃሩ ኢኻ ትወፅእ ሓለፉ ኢኻ ትወፅእ ሓሊፍካዮስ ቀዲምካዮ ኢኻ ትፀንሕ ማለት እዩ ጎይታ ኣባልኽ ልክ እዚ ከዓ ጎይታ ዝገብሩ እዩ ምሽ ንፀላእት ኩሉ ግዜ ምስ ቀደሞም እዩ ንሳቶም ከፍርሱ ኢሎም ክስታይ ንሓሱስ ጎይታ ግን በቃ ካልእ በቃ ዘይተፀበይዎ ነገር ዝገብር ኣምላኽ
ጎይታ ባረክ ሃሌሉያ ስለዚህ እግዚአብሔር ግዳይ ተዓምጽ ነው ስለዚህ ንሕና ድማ ሎሚ ተዋሂቡና ሓይሊ እግዚአብሔር ተዋሂቡና ስለዚህ ንሕና ድማ በዚ ሓይሊ ዝንድሕር ደይ ንመላለሳለና እንታይ ምዕማጭ ማለት እዩ ተዋሂብና ከለናስ ከምደይ ተዋሃብና ኮይና ክንመላለስ ግን እንታይ ክንገብር ኣለና ከምዚ ክርስትና እንታይ ናይ ትምዓት ናብራ እምበር ናይ ድፍረት ናብራ ይኹን ብድፍረት እንመላለስ ኦኬ በቃ ከምዚ ተዋሂበ ገሌልካ ብዘረባ ክትመላለሶ ዲኾነስ ሓይሊ ተዓጢዕካ ክትወፅእ ከለኻ ምዝራብ ዋና የድልካ ፀላእትካ በዓሎም ክምስክሩ እዮም የሱስ ፀላቱ መስኪሮም ምዝራብ ዋና የድልዮ ልክዕ ንዓና ድማ ሰባት ክምስክሩና ገለ ኣይተድልየናን በዓሉ እቲ ሓይሊ እግዚአብሔር በዓሉ ንሱ ክምስክር ማለት እዩ ጎይታ ባረክ ስለዚ ኣረኣእያና ክንልውጦ እንድሕር ኮይና ካሌብን ኢያሱ ካልእ መንፈስ ስለዝነበሩ እንታይ እዮም ገይሮም ሓሊፎም ነቲ መንፈሳዊ ዓለም ጠሚቶም ኦልሬዲ ውግእ ከም ተወድአ ተዓወት ድማ ናህና ከም ዝኾነ ናቶም ከም ዝነበረ ተረዲእዎም እንታይ እንጌራና እዮም እዩ ካሌብ ከዓ ኣብቲ ልዕልና ድሕራ ምክንያት ኣፀቢቕና ንኽእል ኢና እዩ እዚኣ ኣፀቢቕና ንኽእል ኢና ምክንያቱ ጠማምቶም በበይኑ ማለት እዩ ሎሚ ከዓ ንሕና መዝሙር ዳዊት 16:8 እንታይ ይብላ ኣሎ ንእግዚአብሔር ኩሉ ግዜ ኣብ ቅድመይ ገይረዮ ብየማነይ ስለዝኾነ ኣይክናወፅን ኢሉ ስለዚ ንጎይታ ኣብ ቅድሜና እንድሕር ጌርናዮ ኣይክናወፅን ኢሉ ንጎይታ ኣብ ቅድሜና እንድሕር ጌርናዮ እቶም 10 ንመን እዮም ኣብ ቅድሚኦም ገይሮም ንርእሶም ንመን እዮም ኣብ ቅድሚኦም ገይሮም ንሳቶም ደቀቕቲ ደቂ ዓናቕ ድማ ዓበይቲ ምዃኖም እዮም ርኦም ካሌብን ኢያሱን ግን ንእግዚአብሔር ኣብ ቅድሚኦም ገይሮም እግዚአብሔር ድማ እንታይ ገይሩ ነቶም ደቂ ዓናቕ ደፅለለ ኣልጊስዎ ማለት ጎይታ ባረክ ሃሌሉያ ስለዚ እሰኣናይሎ በቃ እሰኣናይሎ ማለት ትምህርትና እንደገና ሓንቲ ናይ መወዳእታ ፖይንት ድረስኣኳ ሓሲ ስለዚ እቲ ዝዓበየ ነገር እንታይ ናይሎ ማለት ከምዚ ኩሉ እዚ እንታይ እንፈልጡ ግን መዘከርታ ስለደለየና እምበር ከምዚ ሓድሽ ነገር ኣይኮነን ግን እንታይ መንግስቲ ኣምላኽ ብሓይሊ ትደፍኣና እዩ ደፋእቲ ድማ ብሓይሊ ይዛረፍዎ ኣሎ ስለዚ እንታይ የድልየን ንማንም ጊዜ ንሕና እንታይ ይደልየና ደሎ ሓይሊ ምዕጣቕ ይደልየና ደሎ ክንዕጠቕ ኣለና ምክንያቱ እንተዘይተዓጢቕና ሕጂ እዛ ግዜ እዚኣ ንድሕር ተጠቂምና እንተዘይተዓጢቕና ዳዊት ተዘይዕጠቕ ነይሩ ጎልያድ ምደፍኦምሽ ንዓና ከዓ ልክዕ ጎልያድ ናይዚ ዘመን ክደፍአና እዩ ማለት እዩ ቀጢፍና እንድሕር ተዘይወሪስና ቀጢፍና እንድሕር በቃ እቲ ክንገብሮ ድግብኣና እንተዘይጌርናሲ እንታይ ይኾኑ ክንሰዓርና ማለት እዩ ስለዚ ምዕጣቕ የድሊ ክንዕጠቕ እንድሕር ኮይና ከዓ ንጎይታ ጊዜ ምሃብ ጊዜ ብዝሃብናዮ መጠን ክዕጥቕና ኢሎም ብዙሕ ዲስትራክት ትገብር ነገር ኣሎ ብዙሕ ነገራት ሓልዮት ምሽ ሓልዮት ሓዳር ብዙሕ ነገራት ድኸውን ኣሎ ግን እግዚአብሔር እንታይ ኢሉ ንሱ ይሓልየልኩም እሞ ንኩሉ ሓልዮትኩም ናብኡ ደርቢቡ ኩሉ ሓልዮትና ኩሉ ጾር ንኾነና ደበለ ናብኡ ደርቢና ብጎይታ ናቱ ዝኾነ ኣጀንዳ ናቱ ዝኾነ ሓይሊ እንዕጥቀሉ ጊዜ እዩ ማለት እዩ ጎይታ ባረክ ካልእ ክብላ ደልየ ዘለኹ ምሳሌ 31:25 እንታይ ኢሉ ብዛዕባ እታ ደገኛ ሰበይቲ ክዛረብ ከሎ እንታይ ኢሉ ሓይልን ክብርን ልብሳ እዩ ነቲ ዝመፅእ መዓልቲ ትስሕቆ እዩ ሓይልን ክብርን ልብሳ እዩ ስለዚ እዛ ደገኛ ሰበይቲ መን ናይ ጎይታ ቤተክርስትያን እሽ ስለዚ እንታይ እያ ትገብር ናይ ጎይታ ቤተክርስትያን ሓይልን ክብርን ለቢሳ ነቲ ዝመፅእ መዓልቲ ትስሕቆ ኢልዋ ደሎ ንሕና ድማ እንታይ ነታ ንመንግስቲ ኣምላኽ ዝዳፍእዋ ደሎ ክንስሕቆም ኢና ማለት እዩ ሕጂ እንድሕር ተዓጢቕና ክንስሕቆም ኢና ሕጂ ተዘይተዓጢቕና ከዓ ክስሕቁና እዮም ማለት እዩ ስለዚ ጎይታ ባረክ ሓይልን ክብርን ተዓጢቕና ክስታይ ነበር ሓይልን ክብርን ክንዕጠቕ ፍቓድ ኣምላኽ እቲ ግዜኻ ኣዝዩ ቀረባ ኢሉ ቃል ኣምላኽ እቲ ዝመፅእ ክመፅ እዩ ኣይክድንግን እዩ ጻድቕ ግና ብእምነት እዩ ዝነብር ንድሕሪት ተተመልሰስ ነፍሰይ ብውኡ ብሓይልና ንድሕሪት እንመለሰሉ ወይ ብናይ ስጋ ነገራት እንጠላለፈሉ ገለን ይኾነስ ልዕሊ ማንም ምድሓን ኣባና ካብ ቀረበስ ኢሉ ነቲ ኣፅዋር ልብስስ ናይ ኣፅዋር ፅድቅሲ ንልበስ ድበሎ ልክዕ ከምኡ ድማ ልዕሊ ማንም ንሕና ድማ ኣፅዋር ፅድቂ ለቢስና ምስ ጎይታ ግዜ እናሕለፍና ንፀላኢና እናሰዓርና እንኸደሉ ግዜ እዩ ማለት እዩ ጎይታ ባረክ ስለዚ እቲ ግዜ ቀረባ እዩ በቃ ንጎይታ ግዜና እንሃና እሱ ድማ ብመንፈሱ ከዕጥቕና እዩ ሃሌሉያ ተሰወረ ነገር እንታይ ክገልፅ እዩ ጎይታ ስሙ ይባረክ ስለ እንታይ ጥራሕ
ምግባር ይደሊ ሓይልን ክብርን ልብሳት ነቲ ዝመጽእ መዓልቲ ትስሕቆ ነቲ ዝመጽእ ጸላእ ትስሕቆ ነቲ ዝመጽእ ፍርሒ ትስሕቆ ክትስሕቆ ንሕር ኮይና ብናይ ጎይታ ሓይሊ ክንምላእ ኣለና